ክነግረካ። ሆምለስ ዝበልካ ባዕልኻ። ስቕ በል፣ ኣይዛረብ ሞጎስ፣ ስቕ ደይ ትብል፣ ስቕ እንደ በል። ኣነ ምሳኻ ዛረብ ሞጎስ፣ ኣብ ቅድሚ ምሳኻ ከይትባስ፣ ከይትምልስ፣ ስቕ በል። ዋ፣ ሓካፍ። ዋ፣ ኣንታ ክንደይ ከወዳእካ። ኣታ ክነግረካ፣ እስከ ከይተዛርበኒ። ዋ፣ ሞጎስ፣ ንሱ ትዛረብ። ዋ። ኣታ ሞጎስ። እሞ እንታይ ኢለያ? እንታይ ኢለያ? እንታይ ኢለያ? ሞጎስ፣ እንታይ ኢለያ? መሰል የብልካን፣ ወዲ ሃማማ። ኣነ ጸሪፈ ያልካ ክትጸርፋ? ወዲ ሓካ፣ ተጓር። በቃ ሕራይ መኸፈይ እስከ ይትኹን ስቕ በል። ኣብቲ ዓዝ ምስ ሩታ ይጻረፍ። ፊናስ፣ ተጓር። ሕራይ ይጻረፋን ስቕ በል በቃ ፊናስ። ላ፣ ወዲ ሸርሙጣ፣ ታክቲያ ስኻ ዋሕድ። ኣታ ኸይድ ተጓር። ዋ። ድርባይ። ክነግረካ፣ ናይ እግራ ተጎረ እኳ ዲኻ ኣብ ገጽካ ድፋሕፋሕ። ወዲ ሃመማ። ኣነ ጸሪፈ ኣታ ፋሕፋሕ ይጸርፍ፣ ዓይና ካይወጻካ ወዲ ሆምለስ ሸርሙጣ። ደልካ ስኻ ደይኮንካን። ሆምለስ ደልካ ዓንቶይ? ፊናስ። ይጽረፋ። ንዓይ ተቕርበኒ። እስኻ ጸርፋ ግን መሰል የብልካን። እስኻ ጸርፋ ግን መሰል የብልካን። ኣታ ስማዕ፣ ገዛይ ዶ ክርእየካ? ስማዕ፣ ስማዕ፣ ሞጎስ፣ ሞጎስ። ገዛይ ዶ ክርእየካ? ኣብ ገዛይ ሩተይ፣ 20 ቆልዑት ትዕቢ። ክነግረኪ። 20 ቆልዑት። ሆምለስ ዝበሃል ኣብ በረኻ ዝነብር ማለት እዩ። ኦኬ? የተዘጋጀ። ከምዚ ኢኻ ስኻ ሲልካ ስናብሮ ደስ ትብል ስራ ኣይኮንካን። ተጽልእ መዓት። ሩቲ፣ ሃሎ። ኩሉ ነገርካ ጓሓፍ ድርባይ። ሩቲ፣ ትመዲ። ዋላ። ክነግረኪ፣ ሩቲ፣ ትመዲ። ንዓባ ገዛ ተረይካ እስኪ ኣዚ ሩተይ፣ ሩተይ፣ ሃሎ፣ ሃሎ። ፊናስ፣ ፊናስ። ከመይ ጌርካ ንስኻ ምሳይ ክትዛረብ? ኣታ ሞጎስ፣ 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 ክነግረካ፣ ክነግረካ፣ ሕካኽ ናይ ሩቲ፣ ናይ ገዝካ፣ ኣታ ክነግረካ፣ ኣታ ክነግረካ፣ ሕካኽ ናይ ሩቲ፣ ኣታ ክነግረካ፣ ሕካኽ ናይ ሩቲ። ስቕ በል፣ ዋ። ስምዐኒ፣ ስምዐኒ፣ ሞጎስ፣ ስምዓኒ፣ ከይትዛረብ ስቕ በል። ስምዐኒ፣ ንስኺ ከዓ ምስኡ ይትዛረቢ፣ ኣብ ቅድሚ ኣምላኽ ምስኡ ይትዛረቢ፣ ምስኡ ክነግረካ። ይዛረብ እኮ ነው፣ ሰሚዕካ ኢኻ እንታይ ኢልኒ? ሰሚዐዮ፣ ስቕ በሊ፣ ኣነ ምልሰሉ። ወዲያ ኸላስ እሞ ትምልሰሉ ተኾንካ መልሰሉ፣ ተዘይኮይኑ ክምልሰሉ እየ። ኣነ ክምልሰሉ እየ፣ ስቕ በሊ። እንታይ ይምልከተኪ ንዓ ክዛረቢ? ፊናስ ኣነ ብዛዕባ ትዛረቡ። ትፈልጥዮ ዘለኪ። ኣነ ይዛረበክን እየ፣ ግን ንዓይ ዋ። ኣይትንክፍን። ኣንታ ብዛዕባ ክትዛረብ ኣይትኽእልን ክብለካ ኣለኹ። ክንዲ ሕፃብ እግሪ ትመጽእ ከመይ ኢኻ ትዛረብ ስኻ? እንታይ እግሪ ኣለኪ ዶ ክሳስኒ ክስቕ ኢልኪ ፈልጤካ? ዋ። እንታይ ዘረባ? ንዓባ፣ ንዓ ከርእየካ እስከ ንዓይ፣ እስከ ርኢና ካብ መዓንጣ ንዓ ምጻእ እኮ ኢለካ፣ ንዓ ምጻእ ከርእየካ ምንኩሳሰይ። ድሌ? ሞጎስ። ኣታ ከይደ ወድታ ጓሓፍ። እንታይ ኣብዚ መጽኺ ካብ ክሳድኪ ንላዕሊ ከርእየና ኣበይ እውይ፣ እውይ፣ ምሽ ካብ ክሳድኪ ንላዕሊ ከዳ፣ ዋ፣ መቓን ቆራጼ። ንዓባ? ሓንካስ። ዋታ እንታይ በጃኹም። ቆርቆሮ ክትብሊ ኢኺ ንስኺ ንዓኺ ምሓሸኪ። ኣነ ሓንካስ። ዋ፣ ንዓ ከምዚ ናይ ምጻእ ረኣየኒ፣ ኣጋቸ። ንዓ መጺኻ ረኣየኒ እኮ ኢለካ። መጺኻስ ረኣየኒ። ፊናስ፣ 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 ፊናስ። ድቓላ። ድቓላ፣ ድቓላ። ስምዓኒ። ኣብ ህይወትና ሞጎስ፣ ማለት ኣታ ክነግረካ፣ ኣውፅያ እሞ ንሩቲ፣ ክነግረካ። ሓንቲ ጥራሕ፣ ሓንቲ ኣታ ዋና ገዛ ኣውፅያ እስከ ንሩቲ፣ ኣውፅያ እሞ፣ ኣውፅያ፣ ኣውፅያ ንሩቲ፣ ክነግረካ። ስማዕ፣ ኣታ ብፅብ ስማዕ፣ ነግረካ፣ ነግረካ ማለት እዩ። ኦኬ? ኣታ ኺድ፣ ዋ፣ ኣካ ናይ ክብዲ እግራ፣ ኣንተ ግደፎ፣ ክነግረካ፣ ናይ ገዝካ እዩ። ሓሳብ ሙኒ፣ ወዲ ሃመማ። ኣነ ኣብዚ ናትካ ደረጃ ወሪደ ሞጎስ፣ ሰብ ኮንካ ምስ ሩቲ ትዛረብ ኣለኻ? እስኻስ ምሳይ ተጓር። ትዛረብ ኣለኻ? ተጓር። ኣታ ኺድ ተጓር። ኣታ ኺድ ተጓር። ካብ ኤስት ኣፍሪቃ ኣታ ተጓር። ሞዴል። ኣታ ተጓር። ኣታ ተጓር። ምስ ሩቲ ክትዛረብ መሰል የብልካን። ዛረቢ። ኣታ ኣውፅያ። ኣታ ኺድ ዋና ገዛ ክነግረካ፣ ንሩቲ ተደሊኻ ኣውፅያ። ጓሓፍ ዲኻ ራስኻ ሓንካስ ኢልካ ትፃረፈኒ። ዋ፣ ተጓር። ቡዳ እየ ቡዳ። ሽጉሪ። ሞጎስ። ህይወትካ ከፅላእካ እየ ካብ ሎሚ ማለት እዩ። ናተይ ኣለኻ ክሕዘካ እዩ፣ ናተይ፣ ናተይ። ሩቲ ኦኬ? ሓሳብ ኣውፂ፣ ሓሳብ ኣውፂ። ምሶ ዘራረብ። እስከ ሕራይ ትስማዓካ ሞጎሲ ተጓርሲ ሰብ ኮንካስ ምስ ሩቲ ትዛረብ ኣለኻ? ኣታ ዓንካር፣ ዓንካር ክሳብ ዝኾነ ሰብ ከይድውለለይ፣ ዝኾነ ሰብ ከይድውለለይ ነጊረኩም ኣለኹ። ዋ፣ ኣታ ኺድ። እንታይ ኣለካ ካብ ክንዳ ትዛረብ? ሙሽሙሽ። ዋ። እውይ፣ እውይ። እታ ዘለኻዮ ቦታ ኣንታ ስማ፣ በኻይ፣ በኻይ፣ ሩቲ፣ በኻይ። ኣታ ኣውፅያ፣ ኣታ በጃኻ ንሩቲ ውፅያ፣ ክነግረካ፣ ሞጎስ ዓርከይ፣ ወረ ሸውዓተ ንዓይ ዝኾነ ሽወደን ሰብ ክመፅእ፣ ከየውፀኒ። ሽወደን ክመፅእ፣ ብእውነት ይለቀ ብዕላማ ኣለኹ፣ ስምዓኒ። ኣቲ ግደፍ ንነስኽስ ደይ ትወፂ። ኣታ ከይተውፀኒ። ኣቲ ስቕ በሊ። ኦኬ፣ ስቕ ክብል እየ። ኣረ፣ ስቕ ክብል እየ። ሚት በሪ፣ ፊናስ፣ ሚት በሪ፣ ፊናስ። ሚት እሺ፣ በሪ። ስቕ ክብል እየ፣ ሞጎስ ስቕ ዓርከይ፣ ክብል እየ። ሕጂ ክነግረካ፣ ሞጎስ ዓርከይ፣ ሕጂ ተዛሪብና፣ ወላ ሓንቲ ፀገም የለን። ወረ ሸውዓተ ሽወደን ክመፅእ እየ። በቃ ተዛረቦ ሸው። ኣታ ዓንካር፣ ዓንካር እቲ ክሳዱ። ሰብ ኮንካስ ሞጎስ ትዛረብ ኣለኻ? ሕካኽ ናይ እግራ፣ ናይ ከብዲ እግራ እኳ ኣብ ገጽካ ዘሎ። ፊናስ፣ ግደፎ። ኣነ ፊናስ ክነግረካ ዶ? ፊናስ ክነግረካ ኣብ ቅድሚ ኣምላኽ ማለት እዩ። ኣነ ሓቂ ክነግረካ፣ ኣነ ፊናስ ሓወይ፣ ምሽ ስኻ ሰብኣይ ኢኻ? ሓቂ ወላ ተጋግየ? ወ ሰብኣይ። ኣነ ኣድረሱ ክበካ እየ። ናይ ሞጎስ ኣነ ኣድረሱ ክበካ እየ። በሎ፣ ደኩሮ፣ ቅተሎ። ዳንከ፣ ኣነ ዳንከ። በቃ፣ ጠዋሊ። ተወዲኣ ግደፋ። ሕጂ ግን ኣይንዛረብ ካብዚኣ ንላዕሊ። ሶሪ፣ ሶሪ ዓርከይ፣ ረቢሽናካ፣ ረቢሽናካ ዝዓርከይ ማዕረይ፣ ሶሪ። ስቕ ደይትብል ንስኻ። ዋ ዋ ዋ፣ እዚ ዝተዛረብካዮ ዋጋ ከፍለካ እዩ። እዚ ዝተዛረብካዮ እውይ ዋጋ ከፍለካ እዩ። ኣታ እውይ ኣይትበል ኣታ በጃኻ፣ ኣይትዛረብ ኣይትዛረብ። ክትመጽእ ኢኻ ምሽ? ሽዑ መጺኻ እንድሕር ካሜራ ሰዓት ረሳ ትገበርካ ፀጉርኻስ ምስ ሩቲ ክትዛረብ። ኣታ ቆዳር ዓጋመ ሳሕሳሕ። ካሜራ ሰዓት ፀጉርኻ ረሳ ትገበርካስ ምስ ሩቲ ክትዛረብ። ፊናስ ፊናስ ወዲኻ ዲኻ ፊናስ? ታዴኻ ኮይነ ይምልከተኒ ብዛዕባ ሩቲ ክትዛረብ፣ ታዴኻ ኮይነ ይምልከተኒ። ፊናስ ክነግረካ ዶ ኣጊደ ክነግረካ፣ ኣብ ቅድሚ ኣምላክ ክሕሱ ዶ ይኮንኩ። እስኻ እንታይ ኢልካኒ? ክሕሶካ ዶ ይኮን። ኣነ ቴሌፎን ከለኒ ንስኻ ስለ ተዛረብካኒ፣ ኣነ ሰብኣየ ምሳኻ ኣለኹ ስለ ዝበልካን ስጋ መጨረሻ ፀኒሐ። በቃ ኣራይ ምሳኻ ኣሎ ክነግረካ ክነግረካ ፀሪፍካ ዋ ንሩቲ ክነግረካ። ንስኻ ፀሪፍካ እንዲኻ። ኣይትሓሱ ፊናስ። ይፅረፋ ንዓይ ተቕርበኒ። ፀርፋ መን ኢኻ እስኻ? መን ኢኻ እስኻ ዛርብ ዘለኻ? ኣነ በረነ። እስከ ተቐልቀል ክሬካ። ክሬካ ተቐልቀል። ያ ፊናስ ሽሕ ግዜ ርኢኻኒ ኢኻ ንዓይ ክትርእየኒ ይኮንካ። ተቐልቀል መን ኢኻ ዝፀርፋ ዘለኻ? ካብቲ ትግርኛ ሲ ሕማቕ ትግርኛ ምልሰልካ ዝተቐልቀል። ሕማቕ ትግርኛ ምልሰለይ? ኖ ኖ፣ መን ኢኻ ዛረብ ዘለኻ? ፊናስ ኣነ እንታይ ኢለካ? ኣንታ መን ኢኻ ዛረብ ዘለኻ? ሞጎስ ኣነ በረነ ኢለካ፣ ኣነስ በረነ። ብራዘረይ ብራዘረይ፣ ኦኬ ብራዘረይ፣ ሶሪ። ኣነ እንታይ ኢለካ ኣሎ? እስከ ግደፎ ኢለካ። ሞጎስ ኢለ ዓንቶይ ሞጎስ ስለ ዝበልኩ ሓማሴና ስለ ዝበልኩ ንዑ ተዛሪብካዮ ተሲኡ። ኣንታ ክነግረካ ሓማሴናይ ድዩ ኣኮለ ግዛይ ድዩ ሰራወታይ ድዩ ኣነ ይፈልጠኒ ነዚ። ኣነ ካልእ ሞጎስ እየ ዝፈልጥ፣ ካልእ ሞጎስ። ተረዲኒ ተረዲ ኣብ ናትካ እኳ ኣትየ። ሕጂ ግን እንታይ ይብለካ ኣለኹ ኣነ ፊናስ ሓወይ፣ እስከ ሸለል ልመድ። ዋነ ደሰት ክቋፀረካ እንዳተቋፀርኩ ስጋ መዓስ ከብፅሐካ ተረደኒ። ኣነ እኮ ሰብኣይ ኣነስ ምሳኻ ሽዱሽተ መዓልቲ ክፀኒሕ ኢልካኒ ኣለኹ ምሳኻ። ኣነ ግን ከምዚ እንዳገበርኩ ስጋ መዓስ ከፅንሐካ? ኣይኮነን፣ ኣብ ቅድሚ ኣምላኽ ከምዚ ኣኮለ ግዛይ ድዩ ገለ መለ ክትፀርፉ ከለኻ ነዚ ወላ ሓንቲ ኣነ ይፈልጦን እየ። ወላ ሓንቲ ብቻ። ኣነ ፈልጦ ይብለካ ኣለኹ። ኣነ ፈልጦ ኣነ ፈልጦ ንዓይ ሓወይ ፊናስ ክነግረካ ዶ? ኣይትሓዝለይ ዳእኽለ በዓለ ማርያምና ዋጋ ትኸፍለሉ ኢኻ። እንታይ ትሓዝለይ? እስኻ ደሓን ዋጋ ክፍለኒ ደሓን። ዋ። ስምዕኒ ሩቲ፣ ሰምዕኒ ኣለኹ ዶ ንዓኽ እንዴ? ኣንታ ሪስፔክት ሃባ። መን ኢኻ ንዓኽ እንዴ ገለትላ ኣለኻ? ኣንታ እንታይ ዝገብሩ ኣነ ዝወዲ ሽግር ረኺቡ። ሓንሳብ ኣለዎ። ንዓኽ እንዴ ገለትላ ኣሎ? ኣብ ሰዓት ኮመንት እምበር መጻኹኻ ገለ መለ ገለ ኢልካ ዘሎ። ኦኬ ኣነ ተዛረቢ ሕጂ ሓንሳብ ዕድል ትቡ እንዲኹም ኩላትኩም ትግበሩዋ። ተዛረቢ። እሺ ኦኬ ታንክ ዩ። ብመጀመርያ ነገር ተረዲኹም ኣለኹም፣ ኣነ ሓንካስ ኣይኮንኩን፣ ሓንካስ ኮይኑ እውን ኣይተፈጠርኩም ብፍፁም ተኣምር። ኣምላኽ ይመስገን እያ ብርግፅ ፀገም ኣጋጢሙ ነይሩ ኣብቲ ግዜ እሱ ከዓኒ እቲ ፀገም በዲሄ ኣብዚ ሕጂ ግዜ እዚ ኣምላኽ ይመስገን ማለት እዩ ብእግረይ ካብ ብዊልቸር ማለት እዩ። ብዊልቸር ትፈልጡ ኢኹም ምሽ ብዓረብያ ካብኡ ተደፊአ ኸ ነይረ ሰፈት ይኮነ እንዳሓምም። እንታይ ኢለ ክትዛረብ ኣለኹ ብዛዕባ ናይ መብስኺ? ጽንሕ ሓንሳብ ዶ? ግደፍዮም እንዶ ባዕሎም ግደፍዮም እንዶ በቃ ግደፍዮም እንዶ። ኣብዚ ሕጂ ግዜ እዚ ግን ብእግረይ ኣይትሓዝለይ ልክ በቃ ኣይትሓዝለይ ልክ በቃ። ግዜ ክስ ምስኦም ትዛረብ ኣለኺ ምስዞም ቆሸ መሺ ዓሬባ ደፋ ዓሬባ ዋ እስኺ ትገዲ ምስዚኦም ቆሸ መሺ። ሓንሳብ ክውድእ ዘረባይ። ናይ ከይዛረቢ ምስ መን ክዛረብ ኣለኺ ምስዞም ሓንሳብ። ኣንተ ከይትዛረቢ ከይትዛረቢ ሕጂ ክሓርቕ ብትኽክል ከይሓርቕ ምስዞም ፈተሪኖ መተሪኖ ክዛረቢ ዋ ሙዚቃ ክገብር ኣይትንበል እስከ ዋ ከይሓርቕ ሕጂ ኣብ ቅድሚ ኣምላኽ ብትኽክል ከይሓርቕ ምስዞም ፈተሪኖ ክዛረቢ። ኣታ እስኻ ተዛረብካዮ ደሓን፣ እስኻ ተዛረብካዮ ደሓን፣ እስኻ ደሓን ንግዜ ንግደፎ ንግደፎ። እስኻ ተዛረብካዮ ንግዜ። ሩተይ ሩተይ ከይትዛረቢ ቢተ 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 ስለ ዝሓለፈ ከይትዛረቢ። ኣታ ሓፍቲ ከይትኾነትን ጁንታ ከማኻ ሓፍቲ የብላ። ብዓቕሊ ግበር ኣብ ቅድሚ ኣምላኽ ምፃር ሲኢንካና። ኣታ ትም በል። ኣውፅኦ ኣለኹ ባዕለይ ባዕለይ ኣውፅኦ ኣለኹ። ስመኒ እሞ። ስምዑኒ ጋይስ፣ ኣነሲ ምናልባት ቀልጢፈ ስለ ዝሓርቕ ትዛረቦ ቃላት ሕማቅ ክኸውን ይኽእል እዩ። ሞጉሻ ዓርከይ። ኣነ ነዛ ሓፍተይ ክትንክፋ ኣይደልን እየ። ኣይትሓዝለይ ሩቲ፣ ይቕሬታ ሶሪ። ክዛረበኪ ደልኒ ድኾን ነገራት ግን ተፀዊካ ዶ ገለ መለ ኣብዚኣ ስበል ሓንቲ ናተይ ሽግር ኣይትፈልጥን ኢኺ፣ ናይ ሓደ ሽግር ኣይትፈልጥን ኢኺ። ክሳብ ቲክቶክ ድኾነ እዚ ንዓኽነ ኣይፈልጠክን እየ፣ በኣክ ረኺበኪ ከማን ኣይፈልጥን እየ። ሕጂ ካብ ባዶ ተበጊሰ ንዓኽ ትንክፈሉ ኣብነት የብለይ። እታ ዝበልክዋ ግን ዋላ ንዓይ ትሕምም እያ። ሙጉሻ ዓርከይ። ኣይተሓዝለ ሶሪ። ከፊትኩሞ ዘለኹም ሚት ግበርዎ እሞ ተረዲኽኒ። ምቃለይ ከዓ ትሰሚዐ ኣለኺ። ሶሪ ይቕሬታ ኣይተሓዝለይ ይብለኪ ኣሎ። ተረዲኽኒ። መኸፈይ ገበናት ኣይትግበርዎ። ቅድሚኡ እውን ከምኡ ጸኒሑ ሰሌ ሓወይ ተተረዲእኻዮ። ኣነ ንሱ ንሰሓቕ፣ ኣነ ንስኻ ንሰሓቕ ኢና ሰሌ። ትርደኒ ኢኻ ምሽ? ኣነ ድሌተ ይብለካ እያ ንዓኻ። ሓቂ ወላ ተጋግየ? ኣነ ንዑ ካብ ኩላትኩም ፈልየ፣ ኣታ ርጉም ሓማሴናይ፣ ኣታ ከምዚ ክብሎ ከለኹ፣ ንዓይ ስለ ድቐርበኒ፣ ኣነ ድሌተይ ይብሎ እየ፣ ድሌቱ ከዓ እብለኒ እዩ፣ ንዓይ ሓወይ እዩ። ተረዲኻኒ? ሕጂ ከዓ ምቃለይ፣ ኣታታይ ማታ ድደጋገም ከመይ እዩ እዚ ኮይኑ? እንታይ ከዓ እብለኩ ኣሎ ሕጂ? ምቃለይ ተሰሚዑ ይቕሬታ ኣይተሓዝለይ፣ ተጋግየ። ኣነ ከምዝን ከምዝን ክብል ኣይደለኹን። ኢሞሽናል ኮይነ ተዛሪበ፣ ግን ተጋግየ፣ ሶሪ ይብል ኣሎ። ተረዲኽኒ? ልዕሊ ይቕሬታ መልሲ የለን። መኸፈይ ኣብ መንጎ ግን ኣነ ክብለኪ ክእል እየ። ካልእ ሰብ እንድሕር ደኣ ኣብ መንጎ ኣትዩ፣ ኣብ ናቱ ኣነ ወኪለ ክዛረብ፣ ኣብቲ ሓደ ተቐርቂረ ክዛረብ፣ ኣብቲ ሓደ ተቐርቂረ ክዛረብ፣ ሰብ በብናቱ ድሌቱ ተዛሪቡ ናቱ ሪስፖንሲቢሊቲ ይወስድ። ተረዲኽኒ? እሱ ግን ሓሊፉስ ይቕሬታ ብላ ኣሎ። ልዕሊ እዚኣ ሰለ የላ ድያ? ሓቂ ተጋግየ? ያ፣ ያ፣ ናይ ብሓቂ። ካብ ይቕሬታ ዝዓቢ። ኣብ ቅድሚ ኣምላኽ ከም ልበይ ኢኻ ቀጻሊ መሊእኻለይ ልበይ። ያ፣ ያ። በቃ ኸላስ። ኣብ ቅድሚ ክሕሱ ኢለ ዘይኮንኩ፣ ብእውነት ካብ ለካ ኣለኹ፣ ኣነ ክሕሱ ኢለ ዘይኮንኩ ማለት እየ። ከምዚ ኮካ ሓወይ። ያ፣ ያ። ኣብ ቅድሚ ኣምላኽ፣ ኣብ ቅድሚ ሓደ ሰብ ዘይዛረቦ፣ ኣነ ፈልጦ እየ፣ ጽቡቅ ገይረ ፈልጦ እየ። ያ፣ ያ። ታሽሙ ቆይ፣ ሞጎስ ደሓን ንዓይ ሓወይ ይቐርበኒ ንዓይ ኣብዚ ብሓንሳብ ኢና። ኣይዛረቦን፣ ሓደ ሰብ ኣብ ቅድሚ ከምኡ እዩ ታሽሙ፣ ዋላ እቲ ኣጠማምትኡ ገለ ከም ዝሰለካ፣ ከምዚ ናይ ወተሃደር እዩ ኣጠማምትኡ። ከምዚ ካልእ ሓሲባቶ ከምዚ ታሽሙ መሲልዋ እዩ እምበር። ከምኡ እዩ። ኣጠማምትኡ ናይ ወተሃደር ኣጠማምታ እዩ ዝጥምት ሞጎስ። ስለ ዝፈልጦ እየ ዝዛረበኪ ዘለኹ። ኣልዕል ኣቢለ ይዛረብኒ። ዝድገም ዘረባ ይዛረብ። ሶ ይተሓዙሉ ኢኺ። ሕጂ፣ ሩታ ሓፍተይ ከመይ ተዋሒጣት ክትኮን ተስፋ ገብር። ኣነ ንዓኺ ክጸርፍ ኢለ ኣይኮንኩን ኣትየ ናብዚ። ኣጋጣሚ ኢና ተራኺብና ምሽ? ሕጂ እታ ዝገበርክዋ ዓባይ ጌጋ ክትኮን ትኽእል እንድያ። ስለ ዝሕረቅክኒ እምበር ብኻልእ ነገር ኣይኮንኩን። ግን ኩላትኩም፣ ኣብዚኣ ዘለኹም ኣነ ንማንም ሰብ ክጻረፍ ኢለ ኣይኣቱን እየ። ዋላ ብቀዳማይ ዶ ብሓንሳብ ምሽ ኣቲና? ስሒቕና ተጻዊትና ኢና ወጺና። ኣነ ይፈልጠክን እየ፣ ዝኾነ ነገር ኣይፈልጠልክን እየ። ሕጂ ሳክት ግን፣ ከም ሕርቃን ኣምሲልካ ትዛረቦ ነገር ኣሎ። ንዓኺ እንታይ እሞ፣ ኣነ ብጽብቕቲ እየ ዝፈልጠኪ ብዚኣ። ነቲ ዝኾነ ዓይነት ሰብ ክፍክር ዝኽእል ኣብ ቲክቶክ፣ ኪኖ ቲክቶክ፣ ኣብ ካልእ ጉዳይ ምስ ተራኸብና፣ ሽዑ ይኣክል ትፈኸረ። እንታይ ገዲሸና ኣብዚኣ ንፈኻኸር? ኣብዚኣ ክዘናጋዕ እዩ ዝመጽእ ሰብ። ስለዚ ካብ ንፈኻኸርሲ ንፋቐር፣ ንዘራረብ፣ ንተሓጓጎስ ኣብዚ እምበር፣ ፈኪርካ ዓው ኢልካ ተዛሪብካ ትርጉም ኣልቦ እዩ ማለት። ሞጉሻ ዓርከይ፣ ወዲእኻያ እንዲኻ? ሶሪ ኢልካያ ዶ ሓቀይ? ምቃለይ፣ ኣይተሓዝለይ ይብለኪ። ተረዲኽኒ? ምሽጋገ ሰብ ኣይተሓዝለይ ይብለኪ። ልዕሊ ኣይተሓዝለይ የለን። ኣይተሓዝለይ ይቕሬታ ብለኪ ኣሎ። ኣነ ሓሲበ ኣይኮንኩን ይቕሬታ ኣይተሓዝለይ ይብለኪ ኣሎ። ተረዲኽኒ? ሕጂ እንታይ እዩ? ይቕሬታ ትብልዮ ምሽ ንሓደ ሰብ ኣብ ውሽጢ ዘሎ ነገር ካልእ ክኸውን ይኽእል፣ ዘይክኸውን ይኽእል፣ ንዓኺ እዩ ድምልከት። ግን እንታይ ትብሊ እስኺ? ይቕሬታ ተይሉ ሓደ ሰብ በቃ ይቕረ ኹንካ ትብልዮ። ናትኪ ኮኔክሽን ምስኡ ግን ክቕጽል እንደይ ክቕጽል ንዓኺ እዩ ድምልከት። እንታይ ደኣ እብለኪ ኣለኹ ኣነ? እንድሕር ደኣ ንስኻ ንሓደ ነገር ሸባዕባዕ ተቢልካዮ መመሊስካ፣ እስኻ ከምዚ ኢልካኒ፣ እቲ ሓደ ከምዚ ኢልዎ፣ እቲ ሓደ ከምዚ ተወሲኽዎ፣ እቲ ሓደ ከምዚ፣ ከምዚ፣ ከምዚ እናቐጸለ እዩ ድኸይድ። እሱ ግን ይቕሬታ ኢሉ ተወዲኣ እታ ነገር። በጃኹም ኣታ ተረዱና፣ ዋእ። ሙሉ መዓልቲ ዶ ይቕሬታ ክነበሃል ክንውዕል ኮይና? ኮኪ፣ ኮኪ፣ ኮኪ። ኮነሬል ኮኪ እስከ ተዛረብ በጃ። መደምደሚ ግበረሉ እዚ ጉዳይ። ኦ፣ በስመ ኣብ ወመንፈስ ቅዱስ። ኣንታ እንታይ እዮም ሪፖርት ዝገብሩ እንደለዉ? ኣንታ ታፕታፕ ግበሩ፣ እንታ 400 ገለን ሰባት ኢሎም ኮፍ ኢሎም ኣብኡ። ገለ ባበልዎም። ያ ኢልካዮ እንዲኻ ተዝረብ እኳ ኢልካዮ ኢኻ ኣልፋ ዓርከይ በቃ። ኣብ ዝተኻዓወ ማይ ይምለስ እንዲ በቃ ሶሪ ተይልዎ ካብ ሶሪ ትዓቢ ነገር የለን። ሩታ ዓይነይ እስከ ፍሽኽ በል፣ ኣቲ ፍሽኽ በል እናቲ በጃኺ እቲ ኖሚ ቀዳሚ እቲ በጃኺ፣ ኣኽ፣ በጃኺ እስከ ቀዳሚ ቀዳዊና ክኸውን በጃኺ ፍሽኽ በል እስኪ፣ ኣኽ። ሙዚቃ ኣሎ ግበረልና። ሙዚቃ ንገብርና። ኣቶም 400 ሰባት ዘለኹም ኣብዚ ወረኛታት። ኣብ ቅድሚ ኣምላኽ ሓሙሽተ ዲኹም ዋላ ገለ መለ ኣለዎም ዋታታ ግበሩ። ሓበሻ ወረኛ። እንታይ ኢኻ ኣምላኽ ሓበሻ ወረኛ ኮይኑ ተሪፉ። ኣንታ ታብታብ ግበሩ፣ ሙዚቃ ከነስማዓኩም ኢና። ስብሐት ለአብ ለወልድ ለመንፈስ ቅዱስ። እውይ ኣታ እውይ፣ እዚ ሓበሻስ ቀንጢጥካ ድድር በተት ትኸውን። ቀጥቂጠ ከምዚ ናይ ሕወሓት ኣብ ጉድጓድ መእተኹኹም። ኣታ ኮይኑ ይወፅእ ኣሎ። ኣታ ኣብ ቅድሚ ኣምላኽ ኣይተትውፅዎ። ሞዴሬተር ሂበ ኣነ ኩሉ ሂበዮ። እታ ላይፈይ ምሃብ ጥራይ ተሪፋትኒ ሕጂ። ወላ ሓንቲ ቃል ክቕበል ይክእል። ኣብ ቅድሚ ኣምላኽ ኩሉ ሂበዮ። ኩሉ የውፅዎ ግን ኣለዉ። እንታይ እሞ ክብሎም እየ? ኣንታ ኣይተውፅዎ ፕሊስ ብኣምላኽ። ዓርከይ ኩሉ ኣለካ። ኣቲኻ ቪድዮ ክትከፍት ኢኻ። ጣኒቆ ሓወይ ቪድዮ ክትከፍት ኢኻ። ክእትወካ እየ ግን ቪድዮ ኸ። ጣኒቆ ሓወይ ክሕሱ ኢለ ኣይኮንኩን። ሚም ሚም ኣብታ ኣብ ሚም ናብ መን ቀላሚጦስ ወሊዕልና። እንታይ ማለት ኣንታ ብራዘረይ ምሳኻ እኳ ብራስ ብራስ ዘለኹ ምስ ፋሚሊ ብራስ ብራስ ዝወፅ ዘለኹ ዋላ ምሳኻ እኳ ምርዳብኒ። እንታ እንታይ ገይርኩም? ኣታ ሞጉሻ ዓርኪ ስኻ ትውፅእ ኣለኻ ኣብ ቅድሚ ኣምላኽ። ሞጉሻ ኣብ ቅድሚ ኣምላኽ ትጋገ ኣለኻ፣ ስጋ ኣባ ትጋገ ኣለኻ። ሞጉሻ ዓርኪ ተውፅእ ኣይትብሉ፣ ኣብ ቤት ተውፅእ ኣይትብሉ። ሞጉሻ ዓርኪ ተውፅእ ኣይትብሉ። እንታይ ዘይግባእ ወዲ ሩባ ኣብቲ ሩባ ኮይንካ ውረድ። ኣንታ በጃኹም ኣታ ኣታ ሞዴሬተር ንኩሎም ንኩሎም ክሕድጎም። ሰለስተ ግዜ ከውፃኒ፣ ሰለስተ ግዜ እኳ ውፂኒ፣ ሰለስተ ግዜ ውፂኒ፣ ተፃዊረዮ ሰለስተ ግዜ ውፂኒ። መን ከም ዘውፃኒ ዘሎ ይሪኦ ኣለኹ። ሰለስተ ግዜ ውፂኒ። ደይ ወላ ሓንቲ ወላ ሓንቲ ኣይተዛረብኩዎን። ሰለስተ ግዜ ውፂኒ ወላ ሓንቲ ኣይተዛረብኩዎን። እንታይ ዶ ተዛሪበ? ኖርማል ደይበ ጥራይ። ኣብ ራብዓይ ግዜ እኳ ነዚ። እንታይ መዓት ወደይ ኣላ ደይ ትገድፈና እታ። ሰለስተ ግዜ ውፂኻና ኖርማል ደይብና። ኣብ ራብዓይ ግዜ ግን ዋ እንታይ ኢድ የብለይ እንዲ ኣነ ደይፅፋዕካ። ዓርከይ ግደፍዎ ያ በጃኹም በጃኹም ግደፍዎ። ሕጂ ሰላም ጌርና ንዘናጋዕ ብኣምላኽ ግደፍዎ። መጉሻ ኮፍ ኢልኩም ንስኹም ፅንሑ። ደርፊ ክውልዐልና ድኽእል ንስኹም ክልቴኹም ፅንሑ። ኮካ ሓወይ ደርፊ ክትውልዐልና ትኽእል ኢኻ ንስኻ።